ኣምነስቲ ኢንተርናሽናል መንግስቲ ኢትዮጵያ ንዝኣተዎ መብፅዓ ከኽብር መገዲ ሰብኣዊ ረድኤት ናብ ትግራይ ክኣቱ ሓቲቱ ኣንጻር ካብ ኣዲስ ኣበባ ናብ ትግራይ ንሽምግልና ዝኸዱ ሰባት ዝተበገሰ ተቃውሞ ንካልኣይ መዓልቲ ኣብ ከተማታት ዓዲግራት ውቕሮን ፍረወይንን ሰባት ከም ዝተቐትሉ ተገሊጹ ንልዕሊ 110 ዓመታት ተሓላቃይ መሰል ስደተኛታት ዝኾነ ኮሚቴ ስደተኛታት ኣሜሪካ ኩነታት እቶም ካብ ማዓስከራት ትግራይ ዝጠፍኡ 20,000 ስደተኛታት ብውድብ ሕቡራት ሃገራት ክምርመር ሓቲቱ ዝብሉ ኣርእስታት ዝሓዘ ጸብጻብ ልእኽና ኣለና። ብዛዕባ ኩነታት ኤርትራውያን ስደተኛታት ኣብ ኢትዮጵያ ዝምልከት ምስ ኣቶ ክብሪ ኣብዪ መስገን ዝገበርናዮ ቃለ መሕትትን ምስ ስኽሪ ምሕራር ከተማ ባፅዕ ወይ ስርሒት ፈንቀል ዝተተሓሓዘ ፍሉይ መደብ እውን ኣለና። መንበር ኣብ ኣውስትራልያ ካልእ ትሕዝቶታት እውን ቀሪብና ኣለና። ነዚ መደብ ክትከታተሉ ዝዕድመኩም ኣዳላውን ኣቕራብን እዚ መደብ ቤነ ሰመረ። ሕጂ ብቐጥታ ናብ ዕለታዊ ዜና ክሓልፈኩም። ቀንዲ ነጥብታት ዜና ትማሊ ምስቲ ናይ ቪክቶርያ መወሸቢ ሆቴል ዝተተሓሓዘ ቀለበት መልከፍቲ 2 ሓደሽቲ ብኮቪድ ዝተለኽፉ ደሚርካ ኣብታ ግዝኣት ዛጊት 8 ሰባት ተለኺፎም። ኣብ ኤርትራ ኣብ ዝሓለፈ 3 መዓልትታት ኣብ መወሸቢ ማእከላት ዞባታት ደቡብ ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 75 ዜጋታት ብኮሮና ቫይረስ ምልካፎም ሚኒስትሪ ጥዕና ኤርትራ ገሊጹ። ክልላዊ መንግስታትን ፌደራል መንግስቲ ሶማሌን ብህፁፅ ብዘተተሰሚዖም ምርጫ ክገብሩ ውድብ ሕቡራት ሃገራት ፀዊዑ። ፖለቲከኛታት ኦሮሞ ዝኾኑ ኣቶ በቀለ ገርባን ኣቶ ጀዋር መሐመድን መግቢ ናይ ምሕሳም ኣድማ ካብ ዝጅምሩ ልዕሊ ሓደ ሰሙን ከም ዝመልኦም ተገሊጹ። ሕብረት ኣውሮጳ ኣብ ትግራይ ሰብኣዊ ቅልውላው ኣሎ ኢሉ ንዘውፅኦ መግለፂ መንግስቲ ኢትዮጵያ ነጢግዎ። እዚ ሬድዮ ኤስቢኤስ ብቋንቋ ትግርኛ ዝፍኖ መደብ እዩ። ትማሊ ምስቲ ናይ ቪክቶርያ መወሸቢ ሆቴል ዝተተሓዘ ቀለበት መልከፍቲ 2 ሓደሽቲ ብኮቪድ ዝተለኽፉ ደሚርካ ኣብታ ግዝኣት ዛጊት 8 ሰባት ብኮቪድ-19 ተለኺፎም። ናይ ቪክቶርያ ትራንስፖርት ሚኒስትር ጃሲንታ ኣለን ኣብ ዝሓለፉ 24 ሰዓታት 22,570 መርመራታት ተገይሩ ኢላ። Another day of testing in the 22,000 mark shows that Victorians continue to take this very, very seriously, understand the role that we all have to play in getting tested and isolating. ኣብ ጀርመን ዘሎ ዕፅዋ ኮሮና ቫይረስ ኣብ 14 ለካቲት ክፍታሕ ተመዲቡ ዝነበረ ብሰንኪ ሓድሽ ዓይነት ኮሮና ቫይረስ ክሳብ 7 መጋቢት ተናዊሑ። በዚ ቀይዲ ባራት ኣብያተ ምግብን ብዙሓት ድኳናትን ክዕፀው እዮም። መፀባበቂ ርእሲ ካብ 1 መጋቢት ብፅኑዕ ሕግታት ቀይዲ ክኽፈቱ ክጅምሩ እዮም። ኣብ ጀርመን ብሰንኪ እዚ ቫይረስ ልዕሊ 63,000 ሰባት ሞይቶም ኣለው። ኣብ ኤርትራ ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባ ደቡብ ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 75 ዜጋታት ብኮሮና ቫይረስ ምልካፎም ሚኒስትሪ ጥዕና ኤርትራ ገሊጹ። ካብዚኦም 55 ኣብ መወሸቢ ማእከላት ዞባ ደቡብ ማለት 21 ኣብ ድባርዋ 11 ኣብ መንደፈራ 10 ኣብ ዓዲ ኋላ 6 ኣብ ሰንዓፈ 3 ኣብ ዓዲ ቀይሕ 1 ኣብ ደቀ መሓረ 1 ኣብ እንዳገርግስ 1 ኣብ ማይ ዓይኒ ሓንቲ ድማ ኣብ ዓረዛ ምዃኖም ተፈሊጡ። ብዘይካዚ 16 ኣብ መወሸቢ ማእከላት ኣስመራ ዞባ ማእከል 4 ድማ ኣብ መወሸቢ ማእከላት ዓሰብ ደቡባዊ ቀይሕ ባሕሪ እዮም። ብዘይካዚ 60 ኣብ ዞባ ደቡብ 2 ድማ ኣብ ዞባ ማእከል ብጠቕላላ 62 ኣብ ሆስፒታላት ተዓቂቦም ክንክን ክግበረሎም ዝፀንሑ ዜጋታት ሓዊዮም ነናብ ቤቶም ከም ዝተፋነው ኣብቲ ዝተዋህበ ሓበሬታ ተረጋጊጹ። ኣብ ኤርትራ ዛጊት ብድምር 2,401 ብኮሮና ቫይረስ ተለኽፉ ክህልው ከለው 1,781 ካብዚኦም ሓዊዮም ዝተፋነው 7 ድማ ዝሞቱ እዮም። 613 ድማ ገና ኣብ ሆስፒታል ተዓቂቦም ከም ዝርከቡ ሚኒስትሪ ጥዕና ኤርትራ ኣብ ዘውፅኦ ሓበሬታ ኣመልኪቱ። ውድብ ጥዕና ዓለም ክታበት ኣስትራዜኔካ ዋላ ኣብተን ዝተፈለየ ዓሌት ኮቪድ-19 ዝተረኣየና ሃገራት ኣብ ጥቕሚ ክውዕል ኣፍቂዱ። ክታበት ኣስትራዜኔካ ነቲ ኣብታ ሃገር ዘሎ ዝተፈለየ ዓሌት ኮሮና ቫይረስ ውፅኢታዊ ኣይኮነን ብምባል ደቡብ ኣፍሪካ ነቲ ክታበት ኣብ ጥቕሚ ከይውዕል ደው ኣቢላቶ እያ ዘላ። ስትራቴጂካዊ ኣማኻሪ ጉጅለ ክኢላታት ክታበታት ከም ዝገልጾ ብውሕዱ ኣብ ናይ 8 ሰሙን ጋግ እቲ ክታበት ምኽታብ ድሕነቱ ዝሓለወን ኣድማዕን ኢሉ
ናይቲ ጉጅለ ኣቦ ወንበር ኣልጃንድሮ ክራቪያቶ ከም ዝገልጾ ኣብዚ እዋን ኣብ ዓለም በሽሓት ዝቁፀሩ ሰባት ይሞቱ ስለ ዘለው ነዚ ቁፅሪ ሞት ዘጉድል ዝኾነ ይኹን ፍርያት ኣብ ጥቕሚ ክውዕል ተመራፂ ኢሉ እዚ ክታበት ልዕሊ 18 ዝኾኑ ሰባት ክኽተብዎ ንእምን እዚ ማለት ዕድሚኦም ልዕሊ 65 ዝኾኑ ሰባት እውን ክኽተብዎ ኣለዎም ከምዚ እንከሎ ናይ ብሪጣንያ ቀዳማይ ሚኒስተር ቦሪስ ጆንሰን ነቲ ውድብ ጥዕና ዓለም ክታበት ኣስትራዘኔካ ዕድሚኦም ካብ 18 ዓመት ንላዕሊ ክውሃብ ምጽዳቁ ብሓጎስ ተቐቢልዎ ቦሪስ ጆንሰን ከም ዝገልጾ ልዕሊ 30 ሚልዮን ሰባት ካብዚኣቶም እቶም 90 ዕድሚኦም ልዕሊ 75 ነዚ ክታበት ተኸቲቦም ኣለዉ ኢሉ These vaccines are safe and effective and it was good to see the World Health Organization today confirm its support for እዚ ክታበታት እዚ ድሕነቱ ዝሓለወን ኣድማዕን እዩ ሎሚ ውድብ ጥዕና ዓለም ክታበት ኦክስፎርድ ኣስትራዘኔካ ዕድሚኦም ልዕሊ 18 እንኮላይ እቶም ዕድሚኦም ልዕሊ 65 ዓመት ዝኾኑ ክኽተብዎ ምጽዳቁ ዘሕጉስ እዩ ብተወሳኺ ኣብ መንጎቲ ዝወሃብ ክልተ ክታበታት ዘሎ ጋግ 12 ሰሙናት ክኸውን ምድጋፉ ጽቡቕ እዩ እቲ ዝወሃብ ክልተ ክታበታት ዘሎ ጋግ እናነውሐ ኣብ ዝኸደሉ ብኡ መጠን ኣድማዕ ምዃኑውን ኣረጋጊጾም ኣለዉ ደቡብ ኣፍሪካ ነቲ ብኩባንያ ጆንሰን ኤንድ ጆንሰን ዝፈረ ገና ዘይጸደቐ ክታበት ኮሮና ቫይረስ ካብ ዝመጽእ ሰሙን ጀሚራ ንሰራሕተኛታት ክንክን ጥዕና ክትከትብ እያ እዚ ተሓሲቡ ዘሎ ምኽታብ ኣብ ክንድቲ ብኦክስፎርድ ኣስትራዘኔካ ዝፈረ ተኪኡ ዝግበር ክታበታት ምዃኑ ናይ ደቡብ ኣፍሪካ ሚኒስተር ጥዕና ዶክተር ዚዋሊኒ ሚሄኪዝ ሳይንሰኛታትና ኣስትራዘኔካ ኣብ ደቡብ ኣፍሪካ ብመጻኢ ብኸመይ ክዓይ ከም ዝኾነ ብቐጻሊ ክሰርሑሉ እዮም በቲ ዝርከብ መረዳእታ መሰረት እቲ ክታበት ቅድሚ ግዚኡ መውድኡ ክስራሓሉ እዩ ዲፓርትመንት ጥዕና እቲ ተረኺቡ ዘሎ ክታበት ኣስትራዘኔካ ብኸንቱ ከይባኽን ዝወፀ ወፃኢ እውን ንኸንቱ ከይተርፍ ክስራሓሉ እዩ ዲሞክራትያውያን ኣብ ሕቡራት መንግስታት ኣሜሪካ ሴኔት ብዛዕባ ክሲ ዶናልድ ትራምፕ ዝምልከት መካትዕ ነጥቢ ኣቕሪቦም ኣኽበርቲ ሕጊ ከም ዝገልጽዎ ቅድሚቲ ኣብ ዩኤስ ካፒታል ዝተፈጸመ ናዕቢ ሚስተር ትራምፕ ብዝገበሮ መደረ ካብቲ ገበን ንጹህ ከም ዘይኮነ ከረጋግጹ ምዃኖም ገሊጾም ካብ ቀንዲ ናይቲ ክሲ ማናጀር ጄሚ ራስኪን ከም ዝገልጾ ዶናልድ ትራምፕ መራሒ ናይቲ ጎስጓስ እዩ The evidence will show that he clearly incited the January 6th insurrection. It will show that Donald Trump surrendered his role as commander-in-chief ነቲ ኣብ 6 ጥሪ ዝተገብረ ወራር ቀስቃስ ምዃኑ ከርኢ እዩ ዶናልድ ትራምፕ ነቲ ዝነበሩ ሓላፍነት ዋና ኣዛዚ ሰራዊት ገዲፉ ነቲ ሓደገኛ ወረራ ኣዛዚ ንዓቢ ኮይኑ እምበር እቲ ኣብ 6 ጥሪ ዝተገብረ ኣብ ታሪክ ኣሜሪካ ንፕሬዚደንታዊ ማሕላ ዝጠለመ ተግባር እዩ ነይሩ ኣብ ማይንማር ድሕሪ ዝተገብረ ዕልዋ መንግስትን ምእሳር መራሒት ኦንግ ሳን ሱቺን ላዕለዎት መራሕቲ ፖለቲካን ኣሜሪካ ዝተፈላለዩ ማዕቀብ ኣንቢራ ፕሬዚደንት ጆ ባይደን ከም ዝገለጾ ወታደራውያን ጀነራላት ነቲ ናይ መንግስቲ በርማ ኣብ ኣሜሪካ ተዓቂቡ ዘሎ $1 ቢልዮን ከም ዘይረኽብዎ ክግበር እዩ I've approved a new executive order for enabling us to immediately sanction the military leaders who directed the coup እቶም ነቲ ዕልዋ ክግበር ዝኣዘዙ ወታደራውያን መራሕቲ እቲ ናታቶም ናይ ቢዝነስ ረብሓ ከምኡውን ናይ ቀረባ ቤተሰቦም ብቐጥታ ማዕቀብ ክግበር ዝቐረበ ፍሉይ ትእዛዝ ኣጽቢቐ የለኹ ኣብዚ ሰሙን እቶም ናይ ፈለማ ዙርያ ዒላማ ከነለሊ ኢና ተሪር ማዕቀብ ኣብ ልዕሊ ሰደድ ማዕቀብ ክንገብር ኢና ነቲ ናይ ጥዕና ክንክን ንጉጅለ ሲቪል ማሕበራትን ካልእ ብቐጥታ ንህዝቢ በርማ ዘገልግል ሓገዛት ዘሎ ወፃኢ ኣብ ዘሎ ንመንግስቲ በርማ ዝውሃብ ዝኾነ ይኹን ሓገዝ ኣደስኪልናዮ ኣለና ኣብ ቴኒስ ኣውስትራልያ ኒክ ኪሪዮስ ንፈረንሳዊ ኡምቤር ድሕሪ ምስዓሩ ናብ ሳልሳይ ዙርያ ውድድራት ኣውስትራልያን ኦፐን ሓሊፉ ኪሪዮስ ነቲ ዓወት ክጭብጥ ዝኸኣለ ب5-7 6-4 3-6 7-6 بزخونه نتبيو دقف نايتي ابتي ميدا زنبر حزبي نعوت كم زبقعو دحر عوتو كم زخبل قليسو It was a strange match. Like I'm telling you, if you were inside my head, there were some dark thoughts in there, I'll tell you what.
ክልላዊ መንግስታትን ፌደራል መንግስትን ሶማሊያ ብህጹጽ ብዘተ ተሰማሚዖም ምርጫ ክገብሩ ውድብ ሕብራት ሃገራት ፀዊዑ ፖለቲከኛታት ዞባታትን ፌደራል መንግስትን ብዘይ ምስምዖም ኣብ ሶማሊያ ዝሓለፈ ሰኒ ክግበር ተመዲቡ ዝነበረ ፕሬዝደንታዊ ምርጫ ተሰሪዙሎ ፖለቲከኛታት ሶማሊያ ኣብ ወርሒ መስከረም ብዝገበርዎ ስምምዕ ሓድሽ ፕሬዝደንት በቲ ምድብ ግዜ እንተዘይተመሪፁ እቲ ዘሎ ፕሬዝደንትን ካልኦት ስልጣናትን ኣብ ዘለዎ ክቕፅል ዝብል ነይሩ ኣብ ሶማሊያ ናይ ውድብ ሕብራት ሃገራት ፍሉይ ልኡኽ ጄምስ ዋን ከም ዝገለጾ እቲ ናይ መስከረም ስምምዕ እንተለኳ ኣብታ ሃገር ምርጫ ብዘይ ምግባሩ ክግመት ዘይከኣል ሓደጋ ኣንጸላልዩ ኣሎ ብምባል ኣጠንቂቑ ናይ ሶማሊያ ፕሬዝደንት መሐመድ ዓብዱላህ መሐመድ ብወገኑ ዝሓለፈ ዓርቢ ምስ ናይ ዞባታት መንግስታት ዝገበሮ ዘተ ምፍቻሉ ናይ ወፃኢ ሓይልታት ኢድ ስለ ዝኣተወ እዩ ክብል ከሲሱ እቲ ፕሬዝደንት ብተወሳኺ እቲ ናይ መስከረም ስምምዕ ተግባራዊ ከይከውን መራሕቲ ፑንትላንድን ጁባላንድን ዕንቅፋት ኮይኖም ክብል እውን ከሲሱ ሕብረት ኣውሮጳ ኣብ ትግራይ ሰብኣዊ ቅልውላው ኣሎ ኢሉ ንዘውፅኦ መግለፂ መንግስቲ ኢትዮጵያ ነፂግዎ ሚኒስትሪ ጉዳያት ወፃኢ ኢትዮጵያ ኣብ መግለፂኡ እቲ ሕብረት ኣውሮጳ ኣውፂእዎ ዘሎ መግለፂ ነቲ መንግስቲ ኣብ ትግራይ ዘቕርቦ ዘሎ ሰብኣዊ ሓገዛት ኣብ ግምት ዘእተወ ኣይኮነን ኢሉ ሕብረት ኣውሮጳ ኣብ ዝወፅኦ መግለፂ ወተሃደራት ኤርትራ ኣብ ትግራይ ምእታዎም ነቲ ኣብቲ ክልል ዘሎ ሰብኣዊ ቅልውላው ኣጋዲድዎ እዩ እቲ ናይ ሚኒስትሪ ጉዳያት ወፃኢ ኢትዮጵያ መግለፂ ብተወሳኺ መንግስቲ ኣብ ትግራይ ናይ ምኽባር ሕጊ ስራሕ ካብ ዝጅምር ንድሓር እቲ ሕብረት ዘውፅኦ መግለፂታት ሚዛኑ ዘይሓለወን ጉቡእ ዘይኮነን እዩ ክብል ወቂስዎ እቲ ናይ ሰብኣዊ ደገፍ ኣብ ዝተፈላለዩ ክፋላት ትግራይ ንክበፅሕ መንግስቲ ይፅዕር ከም ዘሎ እቲ መግለፂ ናይ መንግስቲ ኢትዮጵያ ብርህ እዚ ከምዚ ኢሉ ከሎ ግና ማሕበር ቀይሕ መስቀል ኢትዮጵያ 80 ሚእታዊ ኣብ ትግራይ ሰብኣዊ ሓገዝ ኣይቀረበን ኣሎ ኢሉ ብዛዕባ እዚ ፀብፃብ ዝምልከት ድሕሪ ዜና ከነቕርቦ ኢና ሚኒስትሪ ጉዳያት ወፃኢ ፊንላንድን መራሒ ጉጅለ ልኡኽ ሕብረት ኣውሮጳን ኣብ ትግራይ ዝወረደ ግፍዒ ካብ ኣፍ ግዳያት ክሰምዕ ብዘይ ገደብ ክፍቀድ ከም ዝሓተተን ሓፀርቲ ዜናታት ብከምዚ ዝስዕብ ቀሪቡሎ መንግስቲ ኢትዮጵያ ነተን 20,000 ስደተኛታት ዝነበሩ ማዓስከራት ሕጻጽን ሽመልባን ይዓጽወን ከም ዘሎ ፍሊጡ ዋና ዳይሬክተር ትካል ስደተኛታትን ተመለስቲ ስደትን ኢትዮጵያ አቶ ተስፋህን ጎበዛይ እተን ክልተ ማዓስከራት ዝዕጽዋ ዘለዋ ካብ መዳውብቲ ሃገር 50 ኪሎ ሜትር ርሒቐን ብዘይ ምህናፅን ከም ዝኾነን ንዓለም ለኻዊ ሕጊ ዘይኽበራን ስለ ዝኾነ እዩ ኢሎም ኣለዉ ኣቐዲሙ ኣብተን ማዓስከራት ዝነበሩ 20,000 ስደተኛታት ናበይ ከም ዝኣተዉ ክፍለጥ ከም ዘይተኸኣለ ክግለጽ ከም ዝጸንሐ ይፍለጥ እቲ ዓልመዚ መንግስቲ ኢትዮጵያ ኣብዚ ጉዳይ ተደሪኹ ኣብዝሃው መልሲ ግን 10,000 ስደተኛታት ኣብ ኢትዮጵያ ከም ዘለዉ ከም ዝፈልጥ ብጥሜትን ሕማምን ዝተጎድኡ ክህልው ከም ዝኽእሉ ከም ዝግምት ብምግላጽ ዝጠፍእ ሰብ ግን የለን ኢሉ ውድብ ሕብራት ሃገራት እቶም ስደተኛታት ተጨውዮም ናብ ኤርትራ ተመሊሶም ዝብል ፀብጻብ ከም ዝበጽሑን በቲ ኩነታት ከም ዝተሸቐልን ክገልጽ ጸኒሕሎ ዋና ዳይሬክተር ትካል ስደተኛታትን ተመለስቲ ስደትን አቶ ተስፋውን ጎበዛይ ግን 3,000 ኣብ አዲስ አበባ ከም ዘለዉ ብንጹር ኣለዉ ተባሂሎም ዝተፈልጡ ሰባት ድማ 10,000 ከም ዝኾኑ ኣብሪሆም ኣብ ሸራሮ ሽረን ባድመን ኣብ ክልል ኣምሓራ ደባርቕ ጎንደር ወረታን ደሴን እውን ኣለዉ ዝብል ሓበሬታ ከም ዘሎ ኣረዲዮም ኣለዉ ሚኒስትሪ ጉዳይ ወፃኢ ፊንላንድን ልኡኽ ሕብረት ኣውሮፓን ፒኮ ሃቤስቶ ኣብ ሱዳን ተዓቂቦም ንዘለዉ ስደተኛታት ትግራይ ተዓዚቦም እቶም ሚኒስትር ብዛዕባ ኣብ ልዕሊ እቶም ስደተኛታት ዝወረደ ግፍዕን ኣብ ትግራይ ብዛዕባ ገዲፎሞም ዝኸዱ ኣባላት ስድራ ቤቶምን ካብ እቶም ግዳያት ሓበሬታ ከም ዝረኸቡ ተዛሪቦም ነቶም ስደተኛታት ንትሕብሕብ ዘላ ሱዳንን ህዝባን ኣመስጊኖም ኣብ ትግራይ ናይ ዝርከቡ ግዳያት ስቃይ እውን ካብ ኣፍ እቶም ግዳያት ክሰምዑ ብዘይ ገደብ ክፍቀድ ፀዊዖም ኣለዉ ባርኩራ ሰማዕትና ንሎም ዝበልናዮም ዜናታት ወዲና ኣለና ምስ ዝተረፉ ትሕቶታት ናይ ዝመደብ ምሳና ክተምሲዩ ጠጊም ዕድመኩም